ሰላም ኣሕዋት፣ ከመይ ትኾኑ? ከመይ ኣለኹም? ኣነ ሰላም ኣለኹ። ሓፈሻዊ ናብራኹም፣ ኣብ ስራሕኹም፣ ኣብ ገለ ብሓፂሩ ሰላም። ቀዳምነት ነዚ ዕድመና ይኣክል ዘቕረቡለይ ኣፌ፣ ኮብራ፣ ካልኦት ድማ ዘይሰማዕኹም እንተሃልዮም ብጣዕሚ እየ ዘመስግን። ክብረት ይሃበለይ ስለ ዝዘከርኩምኒ። ኣነ ሰላም ኣለኹ። ሰላም ክትህሉ ድማ ተስፋ ገብር። የቐንየለይ። ብምቕጻል ኣብቲ ናይ ሃገራዊ ጉዳይ ዝካየድ ዘሎ ሲ ቁሩብ እስከ ሓሳበይ ክህቦም ነዞም ኣሕዋት። ብዙሕ ተዛሪበ ኣይብልኒ ኣብቲ ሓሳብ ማለት እዩ፣ ግን እስከ ገለገለ እስከ ክብሎም ኢለ። ቀዳምነት እንታይ እዩ ሓራይ እቲ ሽግራት ናይ ዓድና፣ እቲ ናይ እስያ ሽግራት ዘይፈልጦ የለን። ይኣክል ኢልና፣ ገለ ኢልና፣ ገለ ኢልና፣ ወላ ሓንቲ ክስታይ። እንዳ ምንታይ ኢና ክንኸይድ ዘለና? ኣብ መፍትሒታት። ምኽንያቱ እቲ ስርዓት ሰብ ከም ዝኣስር፣ ሰብ ከም ዝቐትል፣ ገለ መለስ ንዝኾነ ነገር ሲ ኣየድልዮን እዩ ማለት እዩ። ምንጋር ሲ ሰብ ቀትል እዩ ተኢለኩም ሲ ክትስሕቁኒ ጥራይ ኢኹም ትኽእሉ። ይኣክል ኢልካዮ ኸ ኢሳያስ ክሰምዓካ ይኽእል ድዩ? ኢሳያስ ግደፍ ይኣክል ኢልካዮ ሲ ኖርማል፣ ዋላ ይዕል ኢልካያስ ክእትወካ ጥራይ ዝኽእል ነው። እታ ሃገር ከም ዝንሪኣ ዘለና ቀዲሙ ዝተስአ ጀነራል ኢሳያስ ክሳብ ትስኢ ዘጽንሓሉ ዘሎ ካልእስ የብሉ። ሕጂ ኣብቲ ደንበ ተቃውሞ ኣብኡ እስከ ንዘራረብ። እንታይ እዩ ሽግርና? 30 ዓመት ሙሉእ ሲ ንምንታይ እዚ ደንበ ፍትሕስ ሓደ ነገር ሲ ክገብር ዘይክእል? ንሓደ ስርዓት ወይ ከዓኒ ንስርዓት ህግደፍ ይኣክል ክንብል ከለና፣ ሎሚ ስርዓት ህግደፍ ሲ ወዲቑ ንበሎ። ዝኾነ ትካል ድዩ፣ ዝኾነ መንግስቲ ድዩ፣ ዝኾነ ነገራት ከይሓዝካ ዝመጽእ ኣሎ ድዩ? ነታ ሃገር ሲ ተዋሓደስ ዘረጋግእስ ተዋሓደ ወይ መንግስቲ ድዩ ዝቖመ ዝህልወካ ወይ ሓሳብ ድዩ ዝኾነ ነገር ክህልወካ ክእል ኣሎ። ከምዚ ዘለዎ ግን ብምሉኡ ካብ ነፍሰይ ጀሚርካ፣ ጽባሕ ኤርትራ እንድሕር ኣቲናስ ከምዚ ንሪኦ ዘለና ኣብ ደገ ዘሎ፣ ኣብ ምስቲ ስርዓት ዘሎ ይኹን ኣብ ደንበ ተቃውሞ፣ ኣብ ካልእ ኣብ ካልእ ዘሎ ሲ እንታይ ትኸውን እታ ሃገር እንድሕር ኣትዩ? ሎማዓንቲ ኢሳያስ በቃ ወይ እቲ ስርዓት ወዲቑ ተባሂሉ ጽባሕ እንድሕር ኣቲና እታ ሃገር መቃድሾ ትኸውን ዋላ ባቕዳድ እያ ክትቅየር? ምኽንያቱስ ዝኾነ ዘጥርንፈካ ዘይብልካ ማለት እዩ። ሕጂ እንታይ እዩ እቲ ንዓና ኸ ንምስምማዕ ዝኸልኣና ዘሎ? ሕጂ ከም ናተይ ርእይቶ ንሕና ቀዳምነት ንነብስና ኣይመሰልናን ኣለና። እዚ ክብል ከለኹ ምትእምማን የብልና። ናይ ሓሶት ሓድነት እዩ ዘለና። ምኽንያቱ ብኤርትራውነት ጓይላ እምበር ፖለቲካ ዝስራሕ ክሳብ ሕጂ ኣነ ኣይረኣኹን። ጓይላ ኢኻ ክትሰርሕ ትኽእል ነው። ሕጂ ብህግደፍ ይኹን ዋላ ብዝኾነ ይኹን ማለት እዩ። ሕጂ እንታይ ኸ እቲ ንነብስና ከምስለና ዘይክእል ዘሎ? ሰብ ሕጂ ንኣብነት ሲ እቲ ትግርኛ ትግርኛ መሲሉ ኤርትራዊ ይመስል፣ እቲ ትግረ ትግረ መሲሉ ኤርትራዊ። ኣብቲ ናይ ሃገራዊ ጉዳይ ሰብ እቲ ትግርኛ ንነብሱ መሲሉ ኣብቲ ናይ ኤርትራ ጉዳይ ይመጽእ ማለት እዩ። እቲ ትግረ፣ እቲ ሳሆ፣ እቲ ዓፋር፣ እቲ ኩናማ፣ እቲ ናራ ኩሉ ማለት እዩ። ሕጂ ሰብ ነንነብሱ መሲሉ እንድሕር መጺኡ ከሰሓሕበና ኣይክእል። ነዚ ግን፣ ነዚ ሓቂ እዚ ግን ንሕና ኣይንቕበሎን ኢና። እንታይ ኢና ኮይንና? እንታይ እዩ ጸገምና? ሕጂ እቲ ትግረ ትግረ መሲልካ እሞ ምጻእ፣ ኣነ ድማ እቲ ቋንቋይ ሃገራዊ ቋንቋ ክኸውን እዩ ኢልካ ተማጎት። እቲ ትግርኛ ከምኡ፣ እቲ ሳሆ ከምኡ፣ እቲ ዓፋር ከምኡ፣ እቲ ገለ፣ እቲ ኩሉ ማለት እዩ። ካብዚ ተሓሊፉ ግን ኣነ ኖ ብስም ሃይማኖት ወይ ከዓ ኣነ ናይ ሃይማኖት ቋንቋ ስለ ዘለኒ ኣብቲ ናይ ሃገራዊ ጉዳይ ዓረብ እዩ ንዓይ ዘድልየኒ። ኖ፣ እቲ ትግርኛ ድማ ዓረብ ክኸውን የብሉን። ትግርኛን ትግረን ክኸውን ኣለዎ። ኣብዚ ንምንታይ ኢና ንነብስና ክንመስል ዘይንኽእል? እንታይ እቲ ሽግርና? ሕጂ ኣብቲ እቲ ደሎ ማለት እዩ፣ እቲ ናይ ኤርትራውነት ተዛሪብናሉ ኣለና። ኣነ ኣብ ደሓን ኣብ ሰለስተ ከብሎ እየ። ኣበይ ዘሎ? እቲ ዓረባውነት ኣሎ፣ እቲ ናይ ኣግኣዝያን ኣሎ፣ እቲ ናይ ኣንድነት ኣሎ፣ እቲ ኤርትራውነት ድማ ኣሎ፣ እቲ ኢሳያስ ሒዝዎ ዘሎ ማለት እዩ። ሕጂ ሰብ ነናቱ ርእይቶ ኣለዎ ማለት እዩ፣ ነናቱ ሓሳብ ኣለዎ ማለት እዩ። እዞም ሰባት እዚኦም፣ እቲ ብሓጺሩ እቲ ፖለቲካ ናይ ኤርትራ እንድሕር መጺኻ ኣብዚ እዩ ዘሎ፣ ኣብ ካልእ የለን። ንምንታይ ኢና ነዚ መፍትሒታት ክንረኽበሉ ዘይነብል? ኖ፣ ኖ፣ ንሕና ሓደ ኢና። ኖ፣ ኖ፣ ንሕና ከምዚ ኢና። ኖ፣ ኖ፣ ንሕና ከምዚ ኢና። ናይ ብሓቂ ከምኡ ድዩ? ኣብ ህግደፍ ዘለዉ ንርኣዮም ሕጂ። ኣባል ህግደፍ ራሻይዳ የላን ወይ የለን። ግን ሓንቲ ምጻእ ኣቢሎም ጓል ትግርኛ ራሻይዳ ገይሮም ኣምጽልካ። ባዕሎም ሳሆ ኮኑ፣ ባዕሎም ዓፋር ኮኑ፣ ባዕሎም ገለ ኮኑ፣ ባዕሎም ገለ ኮኑ። ኣብቲ ደንበ ተቃውሞ ድማ ከምኡ። ባዕሎም ራሻይዳ ኮኑ፣ ባዕሎም ዝኾነ ነገር ኮኑ። ናይ ብሓቂ እዚ ከሰጉመና ይኽእል። ሰብኣይን ሰበይትን ናብ ሓዳር ክመጹ ከለዉ ብውዕል መጹ። ቃል ኪዳን ኣስሩ፣ እዚ ከይተጉድልሉ፣ እዚ ከይተጉድለላ ተባሂሎም ሓዳር ምስርቱ። ካብቲ ቅዱስ ማህፀና ቆልዓ ፍረ ብርኩ እንዳምፀትሉ ከላስ ግን እንዳተሓሳሰቡ እዮም ማለት። ሕጂ ክልተ ሰብ ቃል ኪዳን ንብሓንሳብ ንኽነብሩ ብውዕል እንድሕር ነብሩ ኣለዉ ሲ፣ ኣብ ሓደ ሃገር ንትነብር ሕብረተሰብ ሲ ብውዕል ኢኻ ክትነብር ትኽእል፣ ብኻልእ ክትነብር ኣይትኽእልን ኢኻ። ኖ፣ ኖ፣ ንሕና ከምዚ ኢና፣ ኖ፣ ንሕና ሓደ ኢና ዶ፣ ኖ፣ ንሕና ከምዚ ኢና ዶ፣ ሓደ ቅልቢ ኢና ዶ፣ ሓደ መንደፍ ኢና ገለመለ። እዚ ንዓና ከሰጉመና ኣይክእል። ሰብ ነጺሁ ብልቢ እዝን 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 ሽግራት፣ ብዛዕባ ሽግር ጥራይ ድማ እኳ ኣይኮን። ብዛዕባ ሽግር፣ ብዛዕባ ናይ ሽግር ኢኻ እሞን። ሰብ እሰር፣ ቅተል፣ ኣብል፣ ገለመለ፣ ገለመለ፣ እዚ ግደፍዎ። እዚ ዘይፈልጦ የለን። ናይ ብሓቂ ዲኻ እሞን እዚ? ብዛዕባ ሽግር ጥራይ ምዝራብ ሲ ንሓደ ሰብ ሲ ሽግር፣ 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 ሽግር። እንታይ ሽግር እሞን? ክንደይ ዓመት ኖ ርእሱ ሰብ ሲ ጺጽ ኢልዎ ኣሎ ኖ? እንታይ ክገብረልና እሞ ብዛዕባ ሽግር ጥራይ ትዕልሎ ንሰብ? መፍትሒ ኢኻ ተምጽእ። እዝን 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 ኣሎ መፍትሒ፣ እዝን እዝን። ንሱ እዩ ንዓና ድማ ከዋጻና ዝኽእል። ኣብ ደንበ ተቃውሞ ኾንካ፣ ኣብ ፌስቡክ ጽሒፍካ፣ ኣብ ገለ ቢልካ፣ ገለ ቢልካ፣ ገለ ጽቡቕ እዩ። ማለትሲ፣ ኩላትና ብኡ ኢና መጺና፣ ብኡ መጺና ሲ፣ ኣነ ሓደ ነዚ ወይ ከኣ ብዛዕባ እታ ሃገር ክሓስብ፣ ወይ ብዛዕባ እቲ ህዝቢ ክሓስብ፣ ወይ ብዛዕባ ነብሰይ ናይ መጻኢ ናተይ ክሓስብ ዝገበሩኒ ደለይቲ ፍትሒ እዮም። ማለት እዝን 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 እዩ፣ እዝን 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 እዩ፣ እዝን እዝን ስለ ዝበሉኒ ሲ ክብሪ ሃቦም። ኣነ ፈልጥ ወይ ከንብብ ወይ ንባብካ ደሓነ እዚ ክሰምዕ ገለ ዝኾነ ዕላላት ገለስ ጀሚረ ማለት እዩ ከም ሰብ። ኣነ ሕጂ መፍትሒ ዝብሎ ከምጻልኩም እየ። ሕጂ እቲ መፍትሒ ድብሎ እታ ናይ ነብስና ምምሳል ተረዲኣትኩም ክትኸውን ጽቡቕ። እታ ኣነ ዝኣምነላ ማለት እዩ። ኣነ ዝኣምነላ ወይ ምሽ ትግርኛን ትግረን ሃገራዊ ቋንቋ ጌርና፣ እቲ ሰብ ንነብሱ መሲሉ ይምጻእ። እቲ ትግረ ሲ ትግረ ኮይኑ ንዓይ ንኸበሳስ ይቕረበኒ። ኣነ ድማ ትግርኛ ኮይነ ቀርቦ። እቲ ሳሆ ከምኡ ኮይኑ እንድሕር መጺኒ፣ ኣብ ወሳኺ መጺና። እንታይ ኮይና ንባ? ኣነ ሳሆ ሃገራዊ ቋንቋ ክኸውን ዘለዎ ኢሉ ይማጎተኒ። ኣነ ድማ ይእምኖ ማለት። እቲ ዓፋር ከምኡ፣ እቲ ኩናማ ከምኡ፣ እቲ ናራ ከምኡ። እዚኦም ተጠቓሊልና ብሓንሳብ ሽዑ ክንሰሓሓብ ኣይንኽእልን ኢና። ኖ? ኣነ ትግርኛ እዚ በቃ ሃገራዊ ቋንቋ ክኸውን ኣለዎ ኢለ ይማጎት። እቲ ዓፋር ከምኡ ይማጎት። ሽዑ ኣይንባኣስን ኢና። ንሕና ግን እንታይ ክንገብር ኢና? እቲ ዓረባውነት መንነት ይኹን፣ እቲ ካልእ መንነት ወይ ከኣ እቲ ካልእ ቋንቋ ሲ ኣብቲ ሃገር ክነምጾ ንደሊ ዘለና። ብዛዕባ እንታይ? እዚ ሲ ኢዚ ነው። ሽጣራ እዚ ኩሉ ምሻ ግጡም እዩ። ቀደም እቲ ንዓና ከማን እኳ ካብ ኣርባዓታት ኣትሒዙ ክሳብ ሕጂ ቁስልና ከም ቁስሊ ዘብለና ዘሎ እኳ ንሱ እኳ እዩ። ካልእ እኳ ኣይኮነን። ንሱ ንዓኣ ነትንክፋ፣ ንዓኣ ነብላ፣ ከምኣ እንዳበልና፣ ከምኣ እንዳበልና ክሳብ ሕጂ ኣለና። መፍትሒ ግን እንታይ እዩ? ደንበ ፍትሒ እዚ ክንደይ ዓመት ገይሩ ኣሎ? እንታይ ኸ እቲ መፍትሒኡ? ኣነ ብተን መፍትሒታት ዝብለንሲ፣ ሓደ ነጊረኩም ኣለኹ እንድየ። ሰብ ነብሱ መሲሉ እንድሕር መጺኡ፣ እቲ ናይ ብሓቂ ፍትሒ ክመጽእ እዩ። ንነብሱ መሲሉ ማለት እዩ። ብዘይ ሓሶት፣ ብዘይ ሸቐጥ፣ ብዘይ ገለመለ። ምትእምማን ከም ዘየለ ንዓይ ይርዳእኒ እዩ። ምትእምማን ትባል የለ ንዓይ ይርዳእኒ እዩ። ኣብቲ ናይ መታሕት፣ ኣብ ናይ ከበሳ፣ ኣብ ናይ ገለ ብገለ ኣሎ። ርዱእ እዩ። ርዱእ ስለ ዝኾነ ሲ ከምዚ ከምዚ ክንብሎ ይንኽእል ኢና። ነዚ መፍትሒ፣ በቲ ንዓይ ዝረኣየኒ እዩ ማለት ሲ፣ እዚኢታት እንድሕር ጌርና ክንዕወት ንኽእል ኢና። ምኽንያቱ ንነብስና እንድሕር መሲልና ማለት እዩ። ነታ ሃገር እንድሕር መሲልና፣ ካልእ ቋንቋ ናይ ባዕዲ እንተዘየምጺና፣ ብሰላም ክንነብር ንኽእል ኢና። ሓፈሻዊ ድማ እንታይ ንዓና ከብለና ዝኽእል፣ ጽቡቕ ድማ ክሰጉመና ይኽእል እዩ፣ ደንበ ፍትሒ ማለት እዩ። ኣብ ሓደ ኣኼባ ይእከብ፣ ፍርቂ ሰዓት፣ ሰዓት፣ 2 ሰዓት፣ 3 ሰዓት ብኸምኡ ተሳሒቡ ወጽእ ገለመለ። ሕጂ ደሓን ኣብታ ናተይ መፍትሒ ዝብላ እሞ ክኸደኩም። ኣነ እንታይ ዝብል፣ ያ። ያ። መጀመርያ፣ ያ፣ ጸላእትና መን እዮም? እቲ ናይ ድሕሪት ቅድሚት ገለ ኣምጺኦ ክኸውን ይኽእል እየ፣ ትረድኦምኒ? ምሻሎ በቲ ተሰማዕኒ ደሓን ከብል እየ። ጸላእትና መን እዮም? ናይ ብሓቂ ጸላእቲ ናይ ህዝቢ ኤርትራስ መን እዮም? እቶም ናይ ብሓቂ ጸላእትና እቶም ካብ ክልተ ዝውለዱ እዮም። ኣነ ናይ ብሓቂ ክነግረኩም፣ ስጋ ሰመረ ብለኩም ኣለኹ። እቶም ሕሉፋት ኤርትራውያን ንክኾኑ ንዓና ምስ ካልኦት ህዝብታት ዘባእሱና ወይ ከዓ ኣብ መንጎና ዘባእሱና። ወላ ሓደ ካልእ ጸላኢ የብልናን። ሓደ ሰብ ኣነ ክነግረኩም። ንኣብነት ንዓይ ኣብ ናይጄርያ ከይድካ ኣመሓድር ተኢልኩምኒ፣ ወዲ ሓወቦ፣ ወዲ ሓትነ፣ ወዲ እኮ፣ ወዲ እሞ፣ ገለ ቤተሰብ የብለይን። ድሕሪ ሕልና ዘይብለይ ብዙሓት ሰባት ክቐትል ይኽእል። ምኽንያቱ ንወዲ ሓወቦይ ዝቐትልዎ የለን፣ ንሓወይ ንገለ ገለ ዝኾነ ነገር የብለይን ማለት እዩ። ጨካን ክኸውን ይኽእል እዩ። ከባብያዊ መንነት እንተዘይብልካ፣ ሓደ ናይ ባዕልኻ ጭካን ኣለካ ማለት እዩ። ሕጂ እቶም ጸላእትና መን እዮም እንድሕር ኢልና፣ ኣነ ክብሪ ኣለኒ። ሰብ ብምርጫ ኣይኮነን ወይ ፈትዩ ኣይኮነን ዝውለድ፣ ክብሪ ኣለኒ። ነቶም ኢዶምን እግሮምን ኣኪቦም ብሰላም ምሳና ዝነብሩ ኣሕዋትና ገለ ንሱ ማለት እዩ። ኣብ ህዝቢ ትግራይ ብጣዕሚ ክብሪ ኣለኒ። ሓደ መንነት ኣለና። ኣብ ክልተ ሃገር ንነብር ህዝቢ፣ መመሬትና ማለት እዩ። ሃገር ከምኡ እያ ነዝኣምን፣ እቲ እምነት ናተይ ማለት እዩ። መን እዮም እቶም ንዓና ዘባእሱና ዘለዉ ግን መን እዮም? ናይ ብሓቂ እንድሕር መጺና፣ እቶም እስልምና ይኹኑ፣ እቶም ኣብ ክርስትያን ዝኣምኑ ይኹኑ፣ ካብ በዓል ሽረ፣ ካብ በዓል ገለ ዝመጹ፣ ንሶም እዮም ንዓና እቶም ዘባእሱና። ምስ ተጋሩ ባኢሶምና፣ ምስ ገለ የባእሱና፣ ነንባዕልና እውን የባእሱና። እንታይ ስለ ዝኾኑ እዮም? ሕሉፋት ኤርትራውያን ንሶም ንክኾኑስ፣ ነቶም ንሕና ኣብቲ መሬት ነዊሕ ሰረት፣ ነዊሕ ክስታይን ገለን ዘለና፣ ንዓና ይመቓቕሉና። ምኽንያቱስ ንሶም ሕጂ እንታይ ዝገብረካ ሓደ ሻጥር እዮም ያ። ኣነ ነቶም ኢዶምን እግሮምን ኣኪቦም ዝኸዱ፣ ካብ ኩሉ፣ ካብ ዝኾነ ዝውለዱ ማለት እዩ። ሰብ ብትውልዱ ኣይትኸሰን እዮም፣ ካብ ዝኾነ ዝውለዱ ክብሪ ኣለኒ ንዕኦም። እንታይ እዮም ዝገብሩኻ? ንኣብነት ኣበይ ንበሎ እሞ፣ ኣብ ዝኾነ ንኣብነት ኣብ ዋላ ባረንቱ ንበሎ። ካብ ክልቲኡ ዝውለድ ኣብ ባረንቱ እንድሕር ዓብዩ፣ ሕሉፍ ኤርትራዊ ክመስል እንድሕር ደልዩ፣ ነቲ ወዲ ባረንቱ ይንእዶ እዩ። ምኽንያቱ ብክኡ ስለ ዝፈልጦ። ንዕኡ ይንእዶ፣ ነቲ ካልእ ዘሎ ድማ የባልዖ ማለት እዩ። ሕሉፋት ኤርትራውያን ክኾኑ ንሕና ምስ ኩሉ ንባእስ። ምኽንያቱ ያ፣ እንድሕር እዚ እዋን እዚ ሲ ተረዲኹምኒ፣ ዓሻ ከስሕቆ እዩ፣ ንለባም ድማ ከተሓሳስቦ እዩ። ጸላእትና ንሶም እዮም፣ ካልእ ጸላኢ የብልናን። ሓጎስ ክሻ ምጻእ፣ ኢሳያስ ምጻእ፣ የማነ ምጻእ፣ ገለ ምጻእ፣ ኩሎም ምጻእ። እዞም ሰባት እዚኦም ሓንሳብ ነቲ ሕማቕ መስመር ስለ ዝኣተውዎ መምለሲ የብሎም። እዞም ሰባት እዚኦም እታ ተሓቶ ወዲ ሓወቦ የብሎም፣ ወዲ ሓትነ የብሎም፣ ገለ የብሎም፣ ገለ የብሎም። ምስቲ ሕልና ዘይምህላዎም እቲ ጭካነ ድማ ይውድእዎ ማለት እዩ። ኣበይ ኬድካ ክትሓቶ ትኽእል? ንሓጎስ ክሻ እዚ ኣበይ ኬድካ ኢኻ ንወዲ ሓወቦ? ኣነ ክነግረኩም ናይ ብሓቂ። ኣበይ ኬድኩም ክትሓትዎም ትኽእሉ? ሕጂ ብትውልዲ ይኮንኩን ዝኸስስ ዘለኹ፣ ተረዱኒ፣ ይቕሬታ የሕዋት። ሕሉፋት ኤርትራውያን ንኽመስሉ ግን ንዓና እንታይ ይገብሩና ኣለዉ? ምስ ኩሉ የባእሱና። ምስ ተጋሩ የባእሱና። ነንባዕልና እዚ ከምዚ ዓዱ፣ እዚ ከምዚ ዓዱ፣ እዚ ከምዚ ዓዱ፣ ካብ ክልቲኡ እምነታት ዘለዉ ማለት እዩ። ኣብዚ ቀረባ ካብ ኣርባዓታት ኣብ ግዜ ጥልያን ገለ መለ ገለ ካብዚ በዓል ሽረ ገለ ዝመጹ ማለት እዩ። ካብ ብሓጺሩስ ካብ ትግራይ ገለ ዝመጹ ማለት እዩ። እቶም ጸላእትና እዚኦም እቲ ናተይ እምነት ማለት እዩ። እዚኦም እዮም። ኩሎም ድዮም ኣይኮኑ። ስነ ስርዓት ገይሮም ኢዶምን እግሮምን ኣኪቦም ገለ መለ ገለ ዝኸዱ ኣሎ። ሓውና ከሎ ህዝቢ ትግራይ ምስ የባእሱና። ሕሉፋት ኤርትራውያን ይመስሉልካ። ናብኡ ኣለኻ ኖር። ከ7 20 በቃ 80 ገለ ስረት ዘለካ ኣብኡ በቃ ስኢለ፣ በቃ ስሙኻ ማለት እዩ። ጣዕጣዕ ኣቢሎም ወይ ጠጠውዮም ከምኡ ገብሩኻ ማለት እዩ። ኣብተን መፍትሕታት ክኸደኩም፣ ኣብታ መፍትሒ ደብዚሓ ያ። እያ። ኣየወ፣ ኣብተን መፍትሒ ክኸደኩም። ኣነ እንታይ ይብለኩም ኣለኹ? ስልጣን ሃቡኒ። ናይ ብሓቂ። እዚ ብምሉኡ፣ እዛ ኩላ ሸባብ ዕግርግር ትፈጥር ዘላ ወላዲተይ ከረጋጋእኩም እየ ኣነ ክነግረኩም። ግንባር ወላዲትኩም ክትስዕሙ፣ ወለድኹም ክትስዕሙ ትደልዩ፣ ዓድኹም ተጠርኒፍኩም ክትምለሱ ትደልዩ፣ ስልጣን ሃቡኒ። ከበሳ ይሕሸና በሉ፣ ኣነ ከረጋግኣኩም እየ፣ ዓዲ ከእትወኩም እየ፣ እመኑኒ ይብለኩም ኣለኹ። ኮለል ገለመለ ግደፉ። እዞም ልዕሊ 65 ዘለዉ ክብሪ ኣለኒ፣ ተጋደልቲ ኩኑ፣ ገለ ኩኑ፣ ገለ ኩኑ፣ ንሶም መስመሮም ክሕዙልና ኣለዎም። እዚኦም መረቖም ወዲኦም መረቕና የወድኡና እዮም። ግድን ከወድኡና እዮም። እዚኦም ኣብ ስልጣን ትበሃል ክመፁ የብሎም። እንታይ ኢና ክንገብሮም? ብክብሪ ጥሮታ ኣውፂና ክነንብሮም ኢና። ብክብሪ ማለት ከም ምንታይ ኢና ንቆፅሮም? ከም ኣማኸርቲ። ኣማኸርቲ በቃ። ከም ኣቦታት ኣማኸርቲ ገለ ኮን። ሕጂ ኣብቲ እንድሕር ኬፍ ሂብኩም ምረፁኒ። እንድሕር ኬፍ ደይሃበኩም ድማ ንኽነግረኩም እየ። እተን ኣነ መፍትሕታት ዝብለን ማለት እዩ። ኣነ ሕጊ እንዳባ ክመልሰልኩም እየ። ሕጊ እንዳባ ክመልሰልኩም እየ። ቀጥታ ዲሞክራሲ። እዚኣ እንታይ ማለት እዩ? ትፈልጥዋ ዲኹም? ሰብ ካብ ዓዲ ገብራይ መንደፈራ ከይዱ ይዳነ ኣሎ። ካብ ጾሮና መንደፈራ ከይዱ ይዳነ። ካብ መቐርካ ባሮንቱ ከይዱ ይዳነ። ካብ ማይ ድማ መንደፈራ መጺኡ ይዳነ። ክረዳእኩም እየ ሕጂ። እዚ ከቢድ እዩ ንህዝብና። ቀጥታ ዲሞክራሲ እንታይ ማለት እዩ? ወዲ መቐርካ ተኾንካ ሽግርካ ኣብ መቐርካ ይውዳእ። ወዲ ጾሮና ተኾንካ ሽግርካ ኣብኣ። ማይ ዓይኒ ተኾንካ ኣብኣ። ተረሓቐት ድማ ምናልባት ኣነ ብድፈልጦ ከደኩም እየ ሕጂ። ተረሓቐት። በዓዚ ከባቢ ጾሮና ገለመለ ገለ ስለ ዝነበርኮ ስፈልጦ እየ ሕጂ። ንኣብነት ቀረባ። ካብ በዓል ሓድሽ ዓዲ ዋላ ብናይ እቶም ናይ ቀደም ክምለስ ኣለዎ ኣውራጃ ገለ ትብሉ ማለት እዩ። ካብ በዓል ሓድሽ ዓዲ ንዓዲ ቀይሕ ርሑቕ እዩ። ካብ ጾሮና ብጣዕሚ እዩ ርሑቕ። ምስዚ እዋን እዚ ማለት እዩ። ካብ በዓል ዓዲ ኣርባዕተ ብጣዕሚ እዩ ርሑቕ። ተወሓደ ህዝብና ብእግሩ ናይ ፍርቂ ሰዓት ከይዱ፣ ቤት ፍርዲ ድዩ፣ ገለ ድዩ፣ ገለ ዝኾነ ጉዳያት ኣለዎ፣ ወዲኡ ኣብ ማሕረሱ ድዩ፣ ኣብ ንግዱ ድዩ፣ ኣብ ገለ ክምለስ ኣለዎ። ኮለል ዘይብላ። ካብ ሰንዓፈ ናብ ካልእ ዝኸይድ የብሉን። ኣብኣ ይውድእ። ጾሮና ኣብኣ። ኣብ ገማዕ ዘሎ፣ ምናልባት ኣብቲ ከባቢ ናይ በዓል ድቢ፣ ናይ በዓል ገለ ገለ እንድሕር፣ ዋላ እንድሕር ዝርሕቆም እንተኾይኑ፣ ጾሮና ኣብኣ ንውዳእ። ኣብታ ገማዕ ይገብረልኩም ኣነ። ቀጥታ ዲሞክራሲ እዚኣ ማለት እያ። ሕጊ እንዳባላ፣ ቀጥታ ዲሞክራሲ፣ ሽዑ ብኣውራጃ ዶ፣ ከምዚ ዞባ ሕሸና ዶ፣ ከምዚ ዶ ገለ መለ፣ ከምኡ ዝበሃል ኣይሰርሕን እዩ። ከምኡ ዝበሃል ኣይሰርሕን እዩ። ቀጥታ ዲሞክራሲ ይኹን ምርጫኹም። ቅዋም ዶ ገለ መለ ገለ ሕጊ እንዳባ እቲ ሕጋዊ ብናይ ሎሚ እዋን ብኡ ኢና ንገብሮ። እንታይ ኢኻ ትገብሮ? ተመሓይሾ። ንኣብነት ሳናቲም ኣሎ፣ እንድሕር ሕማቕ ጸርፊ ተጸሪፍካ ሕጂ፣ 50 ሳንቲም ዶ ቅርሺ ገለ እንድሕር ነይሩ፣ በዚ ናይ ሎሚ እዋን ተብሎ ተመሓይሾ ማለት እዩ። እቲ ሕጊ እንዳባ ጥራይ ንዓና ምሻሎ፣ እቲ ሕጋዊ ዝኾነ ንዓና ከንብረና ዝኽእል ገለ መለ ገለ ማለት እዩ። ካልእ፣ ሃገራዊ ቋንቋ ትግርኛን ትግረን ክገብረልኩም። ሃገራዊ ቋንቋ ትግርኛን ትግረን። እዚ ክሳብ ውሑድ ዓመታት ጥራይ። ብድሕሪኡ ዘሎ ካብ ትግርኛ፣ ትግረ፣ ካብ ግእዝ፣ ተሓዋዊሱ ሓደ ሃገራዊ ቋንቋ ኣብ ዝተናውሐ ድሕሪ 10 ዓመት ድዩ፣ 15 ዓመት ድዩ፣ ገለመለ ጸገም ትባለ የብሉ። ክገብረልኩም እየ ኣነ። ሓደ ትገብሮ ማለት እዩ። ክሳብ ዝለዓለ ደረጃ ትምህርቲ ብኡ ትመሃር ማለት እዩ። ምዔዶ፣ ሳርጋይዶ፣ ገለመለ ኩሉ ትእትዎ። ፍንጢር ቃል ድኹማዶ፣ ገለመለ እዚ ናይ ብሌን፣ ገለመለ ትወሳስኾ፣ እቲ ቃላት ጥራይ ኢኻ ተብሎ። ኣብ ወሰ ትመጽእ ሽዑ እንታይ ከፍኣኩም? ካልእ ንኺድ። ሃገራዊ ቋንቋ እታ ትግርኛን ትግረን ተረዳዲእና ኣለና፣ ብኣ ክንኸይድ ኢና። ሃገራዊ ኣገልግሎት 3 ዓመት ክገብሮ እየ። ዓመትን 6 ወርሕን 8 ወርሕን ገለ ከምኡ ዝበሃል የለን። ነፍሲ ወከፍ ዜጋ ናይቲ ሃገር ካብ ዕድሚኡ 3 ዓመት ነቲ ሃገር ከገልግል ይግዴታ ማለት እዩ። ኖ፣ ኣነ ኣየገልግልን እየ እንተኢሉ ድማ እቲ ረብሓታት ናይቲ ሃገር ይጎድሎ ማለት እዩ። መሬት እንድሕር ዝወሃብ ኣሎ፣ ገዛ እንድሕር ኣሎ፣ ወይ ኣብ ቀረጽ ድዩ ኣብ ገለ ድዩ ገለ እንድሕር እቲ ዘገልገለ ብነጻ እንድሕር ዘብል ኮይኑ ንሱ ቀረጽ ክፈሎ ገለ መለ። ተረዲኹምኒ? 3 ዓመት እቲ ሃገር። መን ይኽን ኣገልግሎት ክኸይድ ዝግብኦ? ብዘካ፣ ናይ ኣእምሮ ጸገም ዘለዎ፣ ኩሉ ኤርትራውያን ኩሎም ሓፈሻዊ ናይ ዓለም ምሕረት የውርደሎም። ብዘካ ናይ ኣእምሮ ጸገም ዘለዎ ብምሉእ ሃገራዊ ግቡኡ ክፍጽም ግዴታ እዩ። መሰል ኣለዎ። ኣነ ኣይከይድን ክብል መሰል ኣለዎ። ግን እንታይ እያ ትጎድሎ? እታ ንዕኡ ትግባእ ወይ ከዓ ነቲ ዘገልገለ ወይ ከዓ ነቲ ሃገራዊ ግቡኡ ዝፈጸመ ትግብኦ እያ ትጎድሎ። ብስሪ እዩ ነበር። እታ 3 ዓመት እዚኣ ማለት ዝኾነ ዓይነት ማለት እዩ። ኣብታ ሃገር ዝነብር ራሻይዳ ትኹን፣ ዓፋር ትኹን፣ ትግረ ትኹን፣ ሕዳረብ ትኹን፣ ኩናማ ትኹን፣ ገለ ትኹን፣ ገለ ማለት እዩ። ምኽንያቱ ስሩ እዩ፣ ትግርኛ እዩ። እተን ጓል ኣንስተይቲ ዳርጋ እተን ትግርኛ ዳርጋ 98 ሚእታዊት ዋላ 100 ካብ 100 ክትብሎ ትኽእል ንሰን እየን ዘለዋ። ናይ ጓል ኣንስተይቲ ገለ ቀጽሊ ጸገም የብሉ። ግን ዋላ እታ ራሻይዳ ጓል ኣንስተይቲ ሃገራዊ ግቡኣ ክትፍጽም እያ። ኖ፣ ኣነ ኣይፍጽምን እየን እንድሕር ኢላ ድማ፣ እቲ ናታ መሰል እዩ። ጸገም የብሉ። ከምታ ኣሰረዳድኣና ኣላ ማለት እዩ። ካልእ እዚ ናይ 2 ካብ 100። 2 ካብ 100 ኣነ ናብ 11 ሚእታዊት እየ ከደይቦ። ነፍሲ ወከፍ ዜጋና ኣብ ደገ ዝነብር ብውሕድ 11 ሚእታዊት ክኸፍል ክግደድ፣ ክኸፍል እዩ ማለት እዩ። ምኽንያቱ ንደቂ ኣንስትዮና፣ ንትሕቲ ዕድመ፣ ንስንኩላን ይኹን ንናይ ኣእምሮ ጸገም ዘለዎም፣ እቲ ሕክምና ነጻ ክኸውን ኣለዎ። ትምህርቲ ከምኡ፣ ካልእ ቀረባት ከምኡ ማለት እዩ። ተረዲኦምኒ? እቲ ዝሰርሕ ሰብ ነቲ ዘይሰርሕ ከምኡ። ኣብቲ ግዜ ጥሮታ ድማ እንታይ ክኸውን እዩ? ምስዚ ዘሎ ምዕባለ ማለት እዩ። ክንኸይድ ኣለና እያ። ኣነ ናብ 11 ሚእታዊት ከደይቦ እየ። ናይ ብሓቂ ነግረኩም ኣለኹ፣ ከደይቦ እየ። ኣብቲ ካልእ ክኸይድ እየ። እታ ሃገር ናይ ዝረሃጸ፣ ናይ ዝተሰውአ፣ ናይ ዝደኸመ፣ ኮታ እታ ሃገር ናይ ዘገልገለ እያ ክትኸውን ኣብ ዘበነ ስልጣነ ማለት እዩ። ናይ ዝሓሰወ፣ ናይ ዘበለ፣ ከምኡ ዝበሃል ኣብታ ሃገር ኣይክህሉን እዩ፣ ኣይክመጽን እዩ። ንዓይ ጥራሕ ምረጹ። ሓጻር እያ ክነግረኩም። ኣነ ኖርማል፣ ንዓይ ስልጣን ሂብናካ ኣለና፣ እታ ስልጣንሲ ጸገም የለን እንድሕር ኢልኩም፣ ኣነ ሶሪ፣ ረሲዐልኩም ባ። በቲ ዓንተወይሲ እቲ ናይ ትውልዲ እስከ ሲስከዮም ከም ስኻ ከም መን ኮንካ ኢኻ ገለ ክመጽእ ይኽእል እዩ፣ ሶሪ። ኣነ ካብ ዴዳ፣ ካብ ሊባን፣ ካብ ዓዲ ገብራይ፣ ካብ ሓበላ፣ ካብ ደቂ ሸሓይ፣ ካብ ደቂ ዳሽም፣ ካብ ማይ ኣፋልስ፣ ካብ ማዕረባ፣ ጽላለ ኢለኩም ድየ? ካብ ጽላለ፣ ካብዚ ይውለድ ኣነ። ኣገዳሲ ተኾይኑ ዝኾነ ሰብ እዘን ዝጠቐስካየንሲ መን መን ክትብል ትኽእል ኢኻ ትብል። ክንደይ ድዮም ሕጂ ከመይ ነቦሓጎኻ ኣዲኡ ኢላ፣ ነቦኻ ኣዲኡ ኢሎ፣ ነዴኻ ከምዚ ገለ ገለ ሓፈሻዊ እቲ ስእሊ ንኽበኩም ኢለ ኣብኡ እየ ኣነ። ኣነ እንድሕር ኣነ ኣይቀትለኩምን እየ፣ ኣይኣስረኩምን እየ። እዚ ጽሑፋት ገለ መለ ነጻ እዩ ኩሉ። መንእሰይ እንታይ ደሊ ይፈልጥ እየ። ጽሑፋት ህዝቢ ዘናኽስ ተኾይኑ ተጻዋርነተይ ትሕቲ ባዶ እዩ። ተገደደ ግን ኣነ ዋላ ተጀሚረ ኖ፣ ቤተሰበይ መዓት ኣለዉ። ዓዲ ገብርያ ከይድኩም ክትልምንዎም ትኽእሉ፣ ዴዳ ከይድኩም ትልምንዎም፣ ዋላ ኣብ ደቂ ሻሓይ ከይድኩም ትልምንዎም፣ ኣብ ዝኾነ ከይድኩም ክትልምንዎም፣ ዴዳ ኣብ ዝኾነ፣ ኣብ ሊባን ከይድኩም ትልምንዎም፣ ዝወዲ ሓወቦኹም፣ ዝወደኩኹም፣ ዝወዲ ጓልኩም፣ እዚ ከምዚ በቃ ቁሩብ ዓገብ በልዎ ክትብልዎ ትኽእሉ ኢኹም። ሓፈሻዊ እቲ ሕጊ እንዳባ የፍቅድ እንዲ። እንተ እንድሕር ግን ፈንጠርጠር ዋላ እንድሕር ጀሚረ ማለት እዩ። ብኸምኡ እየ ዝብለኩም ዘሎ። ከባብያዊ መንነት ዘይብሉ ሰብ ጨካን። ኣነ ሕጂ ኣብኡ ብምሉእ ነግረኩም ኣለኹ እዚ። ሕጂ ከምዚ እንድሕር ኮይነ ኣነሲ ክጎድኣኩም ኣይክእልን። እዛ ኩላ ሸባብሲ እንታይ ሽግር ኣነ ፈልጥ እየ። እንታይ ጸገማት፣ እንታይ ርዳእኩም እየ ድማ። እንታይ ዘድልየኩም? እቲ ጫርም፣ እቲ ገለ መለ፣ እቲ ወልፊ ገለ ክጎድል እዩ። ብትምህርቲ ከመይ ትዓብዩ? ኣብቲ ዝለዓለ ደረጃ ከመይ እቲ ሃገር፣ እቲ ናይ ቁጠባ ነገር፣ እቲ ገለ፣ እቲ ገለ፣ እቲ ሓፈሻውስ ከስፍሖ እየ። ዝለዓለ ክገብሮ እየ። ኣብ ዞባ ቀይሕ ባሕሪ ድሕሪ እስራኤል እታ ጎብለል ክትኸውን ትኽእል ኣብ ዘበነይ ኤርትራ ጥራሕ እያ። ኣነ እመኑ ንብለኩም ኣለኹ። ስልጣን ሃቡኒ። ሕጂ ኣብቲኣ ድማ ክነግረኩም ኣነ። ኣብ ዘበነ ስልጣነይ ልዕሊ 65 ዝዕድሚኡ ብፍላይ ኣብ ገድሊ ዝነበረ ብክብሪ ክነብር እዩ። ኖ፣ ኣነ ኣብ ፖለቲካ ክኣቱ እየ ገለመለ ኢለ ፈንጠርጠር ዝብል እንድሕር መሲሉ ግን ጸገም የብሉን። እታ ሃገር ክትምዕብል እለ። ንሕና ማዕጺድ ኣርሲድና ጠሰስ ኢና ነብሎ። ማዕጺድ ኣርሲድና ኢና ጠሰስ ነብሎ። ንሳ እንታይ ተውጽእ ትፈልጥዋ ዲኹም? እቲ ጋኒን ናይ ባርካን ናይ ሳሕልን ጋኒን እያ ተውጽእ። ተንኮል፣ ክፋእ ገለ ዝገብር እንድሕር ነይሩ፣ ሰብ እንድሕር ተኩስካ ምስ ስንባደ፣ ምስቲ ቃንዛ፣ እቲ ክፋኣት ግብሪ ወጺእ። ነውጽኦ። ሽዑ ከም ኣማኻሪ ዋላ ንገብሮ። ኣብ ዘበነ ስልጣነይ ማለት። ኣነ ድማ ኣብ ዘበነ ስልጣነይ ሰለስተ ለባማት ዓበይቲ ዓድን ክልተ ምሁራትን ኣማኸርቲ ክገብር እየ። ምሕደራ ልቦና እዩ። ምሽ ኣቦታትና ሲ ቅድሚ 600 ዓመት ሕጊ እንዳባ ክጽሕፉ ከለዉ ሲ ንፈልጣ እያ፣ ካብታ ቤተክርስትያን ትሓልፍ ትምህርትስ ኣይነበረትን። ረኣየ ግን ትርእሲ። ሕጂ ለባማ ሰለስተ ዓበይቲ ዓድን ክልተ ምሁራትን ገይረ ሲ። እንታይ፣ ወላ ዓዲ ኣወላ ኣይወስደልኩም እየ ድያ? ጸገም የብለይን ኣነ። መስገን ኣምላኽ ሰራሕ ኣለኹ። ሽወያ ጠራቕም ኣለኹ ዓቕሚ። በአን እውን ጸገም የብሉን። ዋላ ሓንቲ ዋላ ኣብታ ቤተ መንግስቲ ኣብኣ ስራሕ ውዒለስ ገዛይ ክሓድረልኩም ይኽእል እየ። ጸገም የብለይን ኣነ። ናይ ብሓቂ ጸገም የብሉን። ሰርቀና እዩ፣ ከብለና እዩ፣ ከምዚ ክብለና እዩ፣ ገለ መለ ገለ። ኣይቀትለኩም፣ ኣይሰርቀኩም። ሕጊ እንዳባኹም ኣየፍቅድኒ። ስልጣን ሃቡኒ። ኣነ ናይ ብሓቂ ከረጋግኣኩም እየ። እታ ሃገርቲ ኣብ ዝለዓለ ደረጃ ክወስዳ እየ። ግደፍዎ። እዚ ከምዚ ዶ፣ ወሽወሽ ዶ፣ ገለ መለ ዶ፣ ገለ ግደፍዎ። ምሁር እየ ዶ፣ ገለ መለ ገለ ግደፍዎ። ልዕሊ በዓል የማነ ገብረኣብ ምሁር የለን። እንታይ ገይሮም ኣለዉ እታ ሃገር ንሪኣ ኣለና። ልቦና እዩ ዝመርሕ። ምሁር ከም ኣማኻሪ ትገብሮ፣ ለባም ኣይግዛእን እየ፣ ከምቲ ኩሉ ሰብ ድብሎ ኣይግዛእን እየ። ወለድና ግን ለባማት እዮም። እቲ እንኮ ኣብዛ ዓለም ተማሃሊሉ ማይ ክረክብ ዝኽእል ካብ እግዚኣብሔር፣ ካብ ኣምላኽ እስራኤል፣ ህዝብና ጥራይ። ስለዚ ጸገም የብሉን። ኢሳያስ እኳ የመሓድር እዩ እንኳ ዘሎ። ይቐትል፣ ይኣስር። እቲ ህዝቢ ግን ባዕሉ እዩ ዝመሓደር። ሕጂ መን ሕሸኩም? ከበሳ እዚ ኣይጎድኣኩምን እዩ። እዛ ኩላ ሸባብ ርዳእካ እያ ሽግርካ። እዛ ኩላ ስረት ጌራ ዓቕላ ጸቢብዋ ዘሎ ከረጋግኣካ እዩ። ኣብቲ ዓዲ እትየ ትምህርቲ ድዩ፣ ገለ ድዩ፣ ገለ ዝኾነ ሓፈሻዊ ማለት እዩ። እንታይ ከፍኣካ እሞ? ተገደደ ከማንሲ፣ 8 ሰዓት ዲኻ 10 ሰዓት ሰሪሕኻ ወረጋ ዘይሓተካ መንግስቲ እንድሕር ኣምፂልካ እንታይ ገደካ ክሳብ ዝርዳእካ? ሓንቲ ድማ ክነግረኩም። ነፍሲ ወከፍ ሰብ ኣብ ንኡስ ዕድሚኡ፣ ሓላፍነት ክስከም ስለ ዘለዎ፣ ጓል ኣንስተይቲ፣ ልዕሊ 16 ዓመት ክትምርዖ ክፍቀዳ እዩ። ወዲ ተባዕታይ ድማ ዋላ 18፣ 19 ሓላፍነት ክስከም ክኽእል ኣለዎ። እዚ ንጽቕጦ ገለ ኣይኮነን። ዘይቲ ንምቕያር ገለ ኢልካ ትኣትወካ። ሓላፍነት ከመይ ትስከም? ኣብ ሓጺር እዋን ሽዑ እንታይ ክንኸውን ንኽእል ኢና ንሕና? መን ኣርክበና? እዛ ትፈልጣ እንድያ። ወላ ሓንቲ ዘርክበና የለን ሽዑ። በቃ ንትኮስ፣ ዓለም ንቆጻጸራ። ትሬንታ ደኪልና ኣለና። ሕጂ ሽዋ ትሬንታ 35 ዓመት እንድሕር ኣቢልና ክሳብ ጥሮታ ንወጽእ እቲ ሃገር ኣበይ ክነብጽሓ ንኽእል ኢና? እንታይ ዕግርግር ዝፈጥረልካ? ብዛዕባ ቋንቋ ዶ፣ ብዛዕባ ገለ ዶ፣ ብዛዕባ መንነት ናይ ካልእ ገለ መልእኽቲ ተምጽእ ኮለል ትብል? ናይ ባዕልና ስልጣነ፣ ናይ ባዕልና ብልሒ፣ ናይ ባዕልና ብቕዓት፣ ናይ ባዕልና ከለና። ኣነ ናይ ብሓቂ ነግረኩም ኣለኹ። ምርጫኹም ከበሳ ይኹን። እዛ ሸባብ ኣነ ይርድኣኒ። ምኽንያቱ እዚ ከም ዘይሃስየኩም ርዳእኩም እውን ኣብኡ ከሎ። ኖ፣ ኖ፣ ንሕና፣ ነዊሕ ሰብን ቀይሕን ባድላ ዝኽደንና ለሚድና ትብሉ ተኾንኩም ናትኩም ጉዳይ እዩ። ኣነሲ ከምዚ ከደራይ ቻኩር ዓይነት ሰብ ሕጽር ኢሉ ባድላ ዘይክደን ፍሪዝ ጸጉሩ ገለመለ ሒዝና ክጠፍእ ሒዘኩም ኣይጠፍእን እያ። ኣብ ሓቂ ሰለስተ ዓበይቲ ዓዲ ለባማት ኣማኸርቲ እንድሕር ገይረ፣ ክልተ ምሁራት እንድሕር ገይረ እንታይ ከፍኣኩም? ከመይ ኢለ ኣብ ጸድፊ እንድሕር ኣብ ጸድፊ እትወኩም ኣልኮ ጸገም የብሉን። እዛ ኩላ ደቂ ሓወቦይ ጸዊዕኹም ደቂ ሓትነይ ለምንዎ ተልኩም ዓበይቲ ኣነ ሰሚዐ። ዓበይቲ ሰሚዐ ኣነ። ዝኾነ ዓቢ እንድሕር ተዛሪብኒ ደሓን እየ። ማለትሲ ከምዚ ነብስኻ ክሳይ ዘይኮነስ ቦቕቧቕ እየ። ዓብስ ዓገብ ከምዚ ትገብር ኣለኻ ገለ ተይልኒ ሰሚዐ። ድሓር ካብ ዝኾነ ገበን ድማ ዋላ ሓንቲ ክሳብ ሕጂ ዝሰርሓናዮ የለን። ድሕሪ ቀስ ኢልኩም ብሕጂ ድማ እንድሕር ምናልባት